الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون عين الزانن عين الزانن عين الزانن عين الزانن عين الزانن فقرات تحديد النار ما يكون النار ما يكون يا منتقاي وعزل عيب بحدي سنة حسان وريتهم أمثلتي أنجلت في أبنو حبيبو أميتنا وسيو كبرمبو نجزانا قبرقزو نجزانا قبرقزو نجزانا قبرقزو أميتنا وسيو كبرمبو مسمطنا راي هاريبو غلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا رحبح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت لعبة تفاني ونخو حنت خيس لبي كم تحلو سنتنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلى دلونات دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت ሓደ ግዜ ፀቢብነት ስለምንታይ ይመፅእ እንድሕር ኢልካ ወይ እውን ካብ ፀቢብነት ኣተሓሳስባ ማእስቲ ወፅእ እንድሕር ኢልካ ፀላኢኻ ንኩልካ ክሃርመካ ምስ ጀመረ እዩ እዚ ዓቢ ዝገብሮ ዘሎ ብድሮናት ገይራ ኣብ ክልል ኣምሓራ ምናልባት ኣብዘን 2 ዓመት እቲ ኣምሓራ ኣብ መንጉ ዝነበሮ ፍልልይ ካብ ግዜ ናብ ግዜ እዚ ሓደ ሰንትራል ኮማንድ ክገብሩ ምኻሎም እውን እኮ ካብ ዜሮ ዝተበገሰ ኣይኮነን ቢካዝ they're facing a very serious ዝኾነ threat ይመፅኦም ኣሎ ከቢድ ዝኾነ ፈተና ይመፅኦም ኣሎ ስለዚ መጠን ዓቢ ብድሮናትን ብካልእን ገይሩ ነታ ክልል ዝሃርባ ዘሎ መጠኑ እቲ ኣብ መንጎኦም ዘሎ ሓሸውየ ኢረለቫንት እናኾነ ክመፅእ እዩ ቢካዝ ሓደ ግዜ ሓድነት ፅቕ ኢሉ ዝመፅእ ኣይኮነን ሓይሊ ናይ ፀላእትኻዮ ሓድነት ንክትገብር ዝገብረካ ኣብ ኤርትራ መብዛሕትኡ ግዜ ሓድነት ኢልና ክንዛረብ ከለና ኣብ ጫፍ ናይ ኤርትራ ሰሜን ናይ ኤርትራ ዘሎ ኣብ ቃሮራ ዘሎ ምስ ዓሰብ ዘሎ ኣይራኸብን እዩ ዘራኸቦም ውሕድ እዩ ረዲኻን ወይ እውን ምስ ኣብ ዞባ ደቡብ ጫፍ ዘለዎን ኣብ ሰሜናዊ ቀይ ባሕሪ ዘለዎን ከይራኸቡ ኩሉ እዮም እቲ ፀላኢ ግን ነታ ኣብ ሰሜን ዘሎን ኣብ ደቡብ ዘሎን ብሓደ ዝሃርሞ ስለ ዝነበረ ብሓደ ገይሩ ይጭፍጭፎ ስለ ዝነበረ እቲ ቃንዛ ናይቲ ፀላኢ ሰይሚ ነይሩ ስለዚ ሓደ ቀታል እንተለካ ሓድነትካ ንክሕይል ዝያዳ ድርኺት እዩ ኣብ ዝገብሮ ዘሎ ድማ ኣነ ከምየ ዝብል ኣብ ንብዙሕ ህዝቢ ሓድነት ንክገብር ዝገብር ዘሎ እቲ ዕንደራናቱ ንብዙሕ ነቲ ጥፍኣት ናቱ ዘቀላጥፍ ጥራይ እዩ መጠን ናብ ኣምሓራ መጠን ዝሃረመ ቤት ትምህርታት ዝዓፀወ ዓዲ ዘብረሰ ብድሮናት ገይሩ ሰብ ዝሃረመ መጠኑ እቲ ቃልሲ እናበርትዐ ክመፅእ መጠኑ ንቕሓት ናይቲ ህዝቢ ንቕሓት ናይቲ ሰውራ ንቕሓት ናይቲ ፋኖ ከምኡ ድማ እቲ ሕራነ ናቶም እናበርትዐ ክመፅእ now this is one ድሮ ኣብዘን 2 ዓመት ርኢና ኣለና ፋኖ ሓንቲ ካላሽንን ሓንቲ ብረትን ሒዙ ዝኸይድ ዝነበረ ሎሚ ኣብ ከመይ ደረጃ በፂሑ ኣሎ this is a very very important development ኣብቲ ክንሪኦ ከለና መስመር ናይ ንግዲ ብባፅዕ ኮይኑ መብዛሕተን ኢትዮጵያውያን ካምፓኒታት ዌር ሃውስ ናተን ኣበየን ክገብሮ ፋብሪካ ናተን ኣበየን ክገብሮ closest to the border እዚ ካምፓኒታት ኣብ ኣዲስ ኣበባ ዘለዎ ኣብ ዝተፈላለዩ ናይ ኢትዮጵያ ዘለዋ መኻዚኖ ናቶም ኣብ ትግራይ ዝኸውን መኻዚና ናቶም ትካላት ናቶም ምክንያቱ ኩሉ ግዜ ክቐርበልካ ዲስታንስ ክቐርበልካ ይኸደሊ ስለዚ it was a strategic disaster እቲ ህወሓት ንኤርትራ ገዲፉ ናብ ጅቡቲ ክሰዶ ከሎ it's everything against ናይ ትግራይ ረብሓ ምክንያቱ ኩሉ እቲ supply chain ዝበሃል ካብ ትግራይ ወፃኢ ክኸውን ምናልባት ሓንቲ ዝሓስብዋ ዝነበሩ ቀጥታ ካብ ጅቡቲ ዝኸይድ መስመር ክገብሩ እዮም but even that ናብ ትግራይ ዘንቀደ ጥራይ ናብኡ ክኸይድ ዝኽእል እምበር ተጠውዩ ናብ ኣዲስ ኣበባ ዝኸይድ ኣይኮነ ንኣብነት ኣነ ንግዲ ብባፅዕ እንድሕር ኮይኑ ሲምፕሊ ነታ ናትካ መራጎዲ ማለት እዩ እስቤዛ በይ ክሓስር ኣብ ትግራይ ክሓስር ስለምንታይ
ዲስታንስ ዝጓዓዙ ዘለካ ወደብ ዝቁፀር ካብ ጅቡቲ አዲስ አበባ መፅኡ ከአዲስ አበባ ትግራይ ዝኸይድ ተኮይኑ ትግራዋይ ኩሉ ግዜ ክደኪ እዩ ምክንያቱ ዕፅፍ ናይታ በአዲስ አበባ ዝነብር ዘሎ ወይ ፐርሰንቴጅ ካብኡ ዝውስኽ ይክኸፍል ስለዚ እቲ ኢንፍሌሽን ሲ ባዕልካ ፈጢርካ ኣሎ ለካ ነቲ ህዝብካ ማለት እዩ ወላ እውን ነቲ ማእከላዊ መንግስቲ ተቆፃፂርካ ንትግራይ ክትገብራ እንተፈቲንካ you're always at a disadvantage ሓደ ትግራዋይ ግን ምስ ኤርትራ ወደብ ክበሃል ከሎ ቀዳማይ ዲቤት ናቱ ባፅዒ ክኸውን ዘሎ because ንሳያ ንዑ ተርብሖ ቀዳመይቲ ዓሰብ እንድሕር ኮይና ንካልኦት እያ ፕራዮሪቲ ኣነ ንክልቲኡ ናትና ናይ ኤርትራ እንዲ ግን ብሓፈሻ ክትሪኦ ከለካ እቲ ትግራዋይ ኢሊት ምስ ኤርትራ ርክብ ክግበር ከሎ ናቱ ከምታ ዝበልካ ኣብ ዓሰብ እዩ አንከር ክገብር ዘለዎ for any reason ዓሰብ ንዑ ዝያዳ ተርብሖ because power house ይከውን እሱ the more እቲ መስመር ናይ ንግዲ ቡ ኮንትሮል ዝኾነ the more they will have a say ከፈራርሁ እውን ይኽእሉ እዚ እቲ ፓወር ክትብሎ ዘለካ ዝያዳ ከራጉደልካ ኢለስኻ ጥራይ ተሸቃጣይን ታሰበይቲ ሻሂ ትገብርን ጥራይ ደይኮነት there is a huge potential ነቲ መስመር ናይ ንግዲ ክትሕዞ ከለካ ኩሉ ግዜ መስመር ዘሎ እዩ ድማ ዝህብትም ኣብ ኩሉ ዓለም ከምኡ እዩ ኣብቲ መስመር ናይ ንግዲ እንተለካ you have the highest chance ናይ ምዕባለ ወላ እውን ብወገን ኤርትራ ከምኡ እዩ ዝበዝሐ ሶሳይቲ ናትና ስለ ዝቕመጥ እዚ መስመር እዚ ንዝበዝሐ ህዝብና ሰርቭ ዝገብር እዩ there is no ዓሰብ ክኸውን ከሎ ውሑድ ህዝብና እዩ ወይ ናብኡ ክኸይድ ኣለዎ ህዝብና ንእሽተይ ክፋል ስለ ዝኾነታ ካብ ዓሰብ ንቡሬሲ 7 ኪሎሜትር እያ we cannot relocate a lot of people on that line ብባፅዕ ክኸውን ከሎ ግን ብዙሕ ከተማታት ናይ ኤርትራ ተረጊፁ ስለ ዝሓልፍ ህዝብና at every level ይሰርቭ ክኸውን ዝኽእል ከም ዘለዎ that's why ትግራይን ኤርትራን the best decision would be ብመንገዲ ባፅዕ ዝኸይድ ንግዲ because ዝበዝሕ ህዝቢ ኣብኡ ዘሎ እቲ ናይ ኤርትራ ናይ ትግራይ ክልቲኡ ድማ ተተሓሒዙ ክዓቢ ይኽእል በዓል ንስኻ ፅባሕ ንጎ መራሕቲ ስኻትኩም እዮም ወይ ፀለውቲ ክትኮኑ ኢኹም this mindset should always be there and whether Ethiopia ኣላ ድያ የላን ብከምኡ ቀፅል ኢለ just ከይተጠቕሰት ከይተሓልፍ ኢለ ክውስኸልካ ኢለ እምበር ኢልካ ሕጂ ማለት ሓፈሻዊ ክስታይ እቲ ዲፕ ሪሰርች ተኣቲኻ ግን in terms of distance ካብኡ እቲ ኢኮኖሚያዊ ጥቕሚ ብምሉእ ኢንፍራስትራክቸር ሕጂ ዘሎ መንገድታት ናይ ትግራይ ከም መሕዘን እኮ so እቲ ወደብ ዓሰብ ምጥቃም ሒዝዎ ዝመፅእ ናይ ኢንፍራስትራክቸር ይኹን ናይ ኩሉ ጥቕምታት ብዙሕ ዲፕ እንድሕር ኣቲና ግን ሲምፕሊ ብከምኡ ክገልፆ ስለ ዝደለኹ ፕራክቲካሊ ኣነ እውን ዝረኣኽዎ ማለት ቱሪዝም ንባዕሉ ኣብ ትግራይ ሞይቲ እዩ ወደብ እንድሕር ንጥቀም ኮይንካ ናይ ግድን ሆቴል ከድልይካ እዩ ትኸባቢ እዚ ቱሪዝም ዓብሎ ማለት እዩ ግን ብዙሕ እቲ ኣድቫንቴጁ ትዘሕዝነካ ግን ገለገሊኦም ደቂ ዓድና ቶም ትማሊ ኢትዮጵያ ፀላእትና እዮም ዝብሉ ዝነበሩ ሕጂ ወደብ የለ እዩ ዝብሉ ድማ ኣለዉ ሶ እቲ ናይ መጀመርያ ናይ ኩሉ ትግራዋይ ተሓሳስባ ክመፅእ ዘለዎ ወደብ ባፅዒ ካብኡ ቀፂሉ ኤርትራ ንዓና ከም ናይ ኢኮኖሚክስ ሪሶርስ ጌርና ክንወስዳ ክንክእል ኣለና ቶም ብፅልእ ዝዓወሩ ወልሓንቲ ክትገብሮም ኣይትኽእልን ኢኻ ስለዚ ብዙሕ ዲፕ እንድሕር ኣቲኻ ብዙሕ ኣድቫንቴጅ እዩ ዘለዎ I think ካልእ ኔራ ድያ ዜኔን መስለኒ ናይ መወዳእታ ርእስናትና ፅምዶ ኣብ ከመይ ኩነታት ኣሎ ቦገን ንስኻ ገለ ካብቶም ተኸታተልቲ ናይዚ ቻነል እውን ዝያዳ ዝፈልጥዎ እዩ ፅምዶ ብመሰረቱ ናብ ፅቡቅ ደረጃ ክኸይድ ካብ ዝደፉ ሰባት ኢኻ ነርካ ስለዚ በዚ ኣጋጣሚ ገለ ካብቲ ኣቐዲምካ ሓካሽ ኣብ ናይ ትግራይ ሚድያ ካብ ናይ ትግራይ ፀለውቲ ኣብ ጉዳይ ናይ ኤርትራ ኣብዚ ኩነታት እዚ ነቲ ቁስሊ ኣብ ምሕዋይ I don't think ክንዳኻ ብወገን ትግራይ ዝተቃለሰሉ ዘሎ ይመስለኒ ስለዚ anything ኣብ መንጎ ትግራይን ኤርትራን ዘሎ ዝለዓለ ክሬዲት ክትወስድ ትኽእል ዝግባእካ ሰብ ኢኻ because anyone ኣብኡ ዝፀሉ ዘሎ ድሕሪኻ ይመፅኡ ክብል ይኽእላኒ እዛ ኣብታ ናይ ፅምዶ ኣብ መንጎ እዚ ክልቲኡ ህዝቢ the number one ዝነበርካ ኢኻ ስለዚ ከመይ ይቕፅል ኣሎ ምናልባት እቲ ፅምዶ ምስ ጀመረ ብርሃኑ ዶ ስታሊን ዶ ገለ ተባሂሉ እቲ ክሬዲት ናብ ካልኦት ክኸይድ ርኢና ኢና ግን in reality እዛ ፅምዶ ቅድሚ ሰብ ዝፀመትካ ንስኻ ኢኻ ነርካ ቅድሚ ሰብ ዝጀመርካ እቲ ሓሳብ እውን ንስኻ ኢኻ ነርካ ስለዚ ከመይ ይኸይድ ኣሎ ድሮ እቶም ዝረኣና ንሪኢና ኣለና እንታይ ኣሎ እንታይ ናበይ ክኸይድ ይኽእልካ ትብል well ሓደ ግዜ ፖለቲካ ስምዒት ኣይኮነን ዘብለኒ እውን ኣነ እዚ እዩ ኩሉ ኣብ ስምዒት እዩ ነይሩ ሶ ፖለቲካ ሕጂ ክነግረኩም ስምዒት ኣይኮነን ናትና ሂስቶሪካል ባክግራውንድ ተመሊስኩም እንድሕር ዳ ሪኢኹሞ ምስ ኤርትራ ሰላም ብዘይ ምግባርና ዝተጎድአ ትግራይ ኣብ ባድመ ተዋጊእና
ተዋጊና መን ያተጎዲያ ትግራይን ህዝብ ትግራይን ቶም ካልኦት አባድመ መጪም ተዋጉ የለውን ሕጂ ኸይዶም የምዓሓዶም ሶዚ ይርኤኒ እውን ስለ ዝነበረ እዩ ንዓይ ካብ ኩሉ ነገር ዝሐጉሰኒ ናብ ከምዚ ዓይነት ውፅኢት ምብፃሕና ጥራሕ ካልእ ወላ ሓንቲ ይኮነን ዝድለውን ንዚ ቋዕ ናብዚ በፃሕና ቋዕ ዝረኣናዮ ኣብ ትግራይ ሚድያታት ትሪኦም ኣለኻ ኢኻ ብዛዕባ ኤርትራ ዘለዎም ኣመለኻኽታ ብዛዕባ ሻዕብያ ከም ውድብ ወይ መንግስቲ ኤርትራ ኣብ ልዕሊ መራሕቲ ናይ ኤርትራ ዘለዎም ኣተሓሳስባ ኣብቲ እዋን ኩናትን ሕጅን ዘሎ ሰማይን መሬትን ካባና ሓሊፉስ ቶም ማእከላይ ኮሚቴ ናይ ሕወሓት ቶም ጀነራላት ናይ ሕወሓት ፅምዶ እንታይ ምዃኑ እዛረቡ ኣለዉ ሎማዓንቲ ጀነራል ምግበይ ነቶም ሰራዊት ኣኪቡ ብዛዕባ ፅምዶ እውን እዛረብ ነይሩ ሶ ንዓይ ዝሐጉሰኒ እሱ እዩ ብዙሓት ተጋሩ ኣብ ከምዚ ምስታፎም እሱ እዩ ደስ ዘብለኒ ካብኡ ሓሊፉ ፅምዶ ሓደ ነፍሱ ዝኸኣለ ኣፅዋሪ ኮይኑ ዘሎ 4 ኪሎ ኣቲ ብዛዕባ ፅምዶ ዘይዛረብ ናይ ኢትዮጵያ ፖለቲከኛ የለን በዓል ብርሃኑ ጁላ ሓደ እውን ነይሩ ብቀዳማይ ዝፍክር ነይሩ ሓደ ጀነራል ታሪኻዊ ፀላእትና ሻዕብያን ሕወሓትን ግብፅን ክነጥፍኦም ኢና ኢሉ ዝፍክር ጀነራል ብፅምዶ መፂኹም ከምዚ ትበሉና ዶ ዝብሉ ሶ ንዓይ ንሱ እዩ ዝሐጉሰኒ ቋዕቲ ዝሰራሕ ኩሉ ኣብዚ ደረጃ እዚ በፅሐ እዩ ገና ድማ ክስታይ ክንብል ኢና ሶ ፅምዶ ሓፈሻዊ ንኣብይ ኣሕመድ ንባዕሉ እቲ ዝዓበየ ድሮን ይኮይንዎ ዘሎ እዚ ህዝቢ እዚ ሕዝኩ ሕጂ ክዋጋእ እኮ እዩ ዝግብኦ ነይሩ በቲ ናታቶም ካልኩሌሽን እዚ ህዝቢ እዚ ነንባዕሉ ክዳመ ክዋጋእ ሰራዊት ትግራይን ሰራዊት ኤርትራን ክዋጋእ እዮም ዝደልይዎ ነይሮም ግን ኣነ ኣስመራ ከይደ መረብ ከይደ እንታይ ርኤ መፅእ ኣነ እየ ዝፈልጦ ከዚ ኣብቲ ዶብ ብፍላይ ፍፁም ሰላም ንሕና ኣብዚ ኮፍ ስለ ዝበልና እቲ ኣብ ዶብ ዘሎ ህዝቢ ጥይት ምትኳሱ ጥራሕ ደይኮነሲ ጥይት ከም ዘይትኮስ ምስምዑ ብሰላም ምድቃሱ ንሱ እዩ ዘድልየና ሶ ኣይ ቲንክ ፅምዶ ሓደ ነብሱ ዝኸኣለ ኣካል ናይ መንግስቲ ኮይኑ መፅኡ በቃ ብፍላይ ኣብ መንጎ ትግራይን ኤርትራን ኣንፃላልዩ ዝነበረ ዳግማይ ኩናት ጠጠው ከም ዘብል ገይርዎ ሶ ዓብዪ ነገር እዩ በዓል ኣነ እዚ እዩ ዘለኹ ግን ስፔሻሊ ድማ እቶም ኣብ መሬት ኮይኖም ዝሰርሑ ሰባት ከዓ ክምስገኑ ይግባእ እዩ ሶ እዛ ፅምዶ እዚኣ ካብ ኣፄ ዮሃንስ ካብ ኣሉላ ኣባነጋ ጀሚራ ነይራ እንተትኸውን ብሰላም ነይርና እንተንኸውን እዛ ሕጂ ንሪኣ ዘለና ብልጭልጭ ትብል ዘላ ኣዲስ ኣበባ ኣብ መቐለ ናብ ኣስመራን መርኣና እያ ሶ ካብዚ ሕሉፍ ጌጋና ተማሂርና እዚ ፅምዶ እዚ ክቕፅል ኣለዎ ኣነ ሕልመይ እውን ከምኡ እዩ ሕጂ ኣብ መንጎ እዚ ህዝቢ እዚ ኩናት ዝበሃል ነገር ከይለዓል ኣብ መንጎ እቲ ህዝቢ ሰላም ክመፅእ ምስራሕ ከምኡ እቲ ድሌተይ እምበር ብዙሕ ናይ ስልጣንን ናይ ገንዘብን ህርፋን እውን የብለይ ስለዚ ብጣዕሚ ሕጉስ እየ ናይ ኣወል ስዒድ ከምዚ ትሪኦ ዘለካ ብዛዕባ ፅምዶ ዝምልከት በምሓርኛ ተተርጊሞም ሰምዑ ዘለዉ እቶም መራሕቲ ናይ ብልፅግና እዩ ስለዚ ኣይ ሆፕ ኣብ ቀረባ እዋን ድማ ኣብ ትግራይ ፅምዶ ብዝምልከት ሕወሓት ከምዚ ትሪኦ ዘለካ ሕጂ ኦልሞስት ናይ ትግራይ ፖለቲካ ሙሉእ ብሙሉእ እኳ ተዘይኮነ ዳርጋ 85% ተቋፂርዎ ኣሎ ምስቲ ኩሉ ቅድም ዝበልናዮ ፀገማት እዚ ፅምዶ እዚ ድማ ኣብ ማእከል ትግራይ ንሪኤሉ ግዜ ሓፂር ኣይክኸውንን እዩ ስለዚ ናተይ ስራሕ ድማ ኣይኮነን ናይ ኩሉ እዩ እዞም ኩሎም ኣብ ፌስቡክ ኣብ ዩቲዩብ ዝዕዘቡና ዝነበሩ ተመልከትቲ ናተይ ብፍላይ ኣብቲ እዋን ኩናት ድሕሪ እቲ እዋን ኩናት ዝነበሩ ናታቶም ናይ ኩሉና ተራይ ክብል ደልየ ኣይ ቲንክ ብዛዕባ ፅምዶ ትግራይ ሓንቲ ክሓተካ እናዘለኹ ዝሓለፈት ነዛ ጉዳይ ናይ ሰራዊት ትግራይ ኣበይ በፂሓ እስከ ንሳ ቁርብትለይ መብርሂ ኣበና መዕለብ ረኺቡ ነዚ ጉዳይ ናይ ትግራይ ናይ ሰራዊት ትግራይ ዝነበረ ናይ ደሞዝ ሕቶ ዝነበረ ኣብ ምንታይ በፂሑ ኣለሱ ሎማዓንቲ እውን ናይ ጀነራል ምግበይ ኣሎ ኣብ ሓደ ዩቲዩብ ይሪኦ ነይረ ሶ እዚ ኣካል ናይቲ ሰራዊት ትግራይ ናይ ምፍራስ ስራሕ እንዲ ነይሩ ከመይ ጌርካ ሰራዊት ተፍርሶ እዩ ሕጂ እቶም ናይ ሎሚ ዘለዉ ሰራዊት ከምዚ ትሪኦም ዘለካ ናይ ሶሻል ሚድያ ተጠቀምቲ እዮም ከምዚ ናይ ቀደም ተጋደልቲ ናይ ሕወሓትን ናይ ህዝባዊ ግንባርን ዝነበሩ መናእስያት ኣይኮኑ እቲ ሶሻል ሚድያ ንባዕሉ ብዙሕ ነገር እዩ ዝፀልዎም ሳፎኬት ይገብሮም
ዝበሃልን ዘይበሃልን ኣብ ዓፋር ኮፍ ኢሎም ዘለዉ መቃልስቶም 6,000 7,000 ክኽፈሉ ከለዉ እሳቶም 4,000 ከምኡታት እዩ ደሞዞም ሶ እዚ ሓደ መስርሕ ናይቲ ናይ ሰራዊት ትግራይ ከመይ ገይርካ ተፍርሶ እንድዩ ሕጂ ኣብ መዕለቢ ይበፅሕ እዩ እቲ ጉዳይ ናይ ደሞዝ ድዩ ናይ ገለ ርግፀኛ ኣይኮንኩን በዚ ኣጋጣሚ እዚ ግን እቶም መራሕቲ ናይ ሰራዊት እዚ ሰራዊት እዚ መሰሉ ንክሕሎ ጥቕማጥቕሙ ንክረክብ እቶም ኣብ ጣብያን ኣብ ወረዳን ዘለው ዓቕሚ ዘይብሎም መራሕቲ ክቅይርዎም ክኽእሉ ኣለዎም ሕቶ ናይ እቲ ሰራዊት ብኣግባቡ ክምለስ ክኽእል ኣለዎ ካብ ዓቕሞም ንላዕሊ እንድሕር ኮይኖም ድማ ናብ ዝምልከቱ ኣካል ምሕላፍ እዩ ሶ ኣብኡ ንባዕሉ ፍቲ ናይ ወረዳ ናብ ገለን ዘለው ናይ ጌታቸው ረዳ ልኡኻት ነዚ ነገራት እዚ ዘጓሃውሩ እዮም ሶ እዚ ለካ ሕጂ እቲ ኣብ ትግራይ ዘሎ ነገራት እንደ ሕወሓት ስጉምቲ እንዳወሰዱ ክቋፀርዎ እንድሕር ዘይክኢሎም ከምዚ ዓይነት ነገራት ኖርማሊ ክንርኢ ኢና ሶ እዚ መራሕቲ ሕወሓት ስጉምቲ ምውሳድ ንቅድሚት ክኸዱ ኣለዎም ምናልባት ናይ ጀነራል ምግበይ ኣብ ዩቲዩብ ክትረኽባ ትኽእል ኢኻ ነቶም ሰላማዊ ሰልፊ ዝገበሩ ኣኪቡ ብስነ ስርዓት ኮፍ ኢሎም ኣኼባታት መረዳእቶም ዝገበሩሉ እዮም ሶ ምናልባት ግዜ ብዝወሰደ ቁፅሪ ካልእ ከምዚ ዓይነት ነገራት ከይጋጥም ንሕወሓት ክቀላጠፉ ኣለዎም ይብል እምበር ተራዳዲኦም እዮም ክምልስዎ ዝኽእሉ መሊሶም ኣለዉ ካብ ዓቕሞም ንምሳሌ ደሞዝ ጉዳይ በጀት እንድሕር ኮይኑ ካብ ዓቕሞም ላዕሊ ክምልስዎ ይክእሉ ኣብ ሓራም መሬት ኣብ ወርሒ 25 ሚልዮን ቅርሺ በጀት እዩ ዘውፅእ ብልፅግና ሰራዊት ትግራይ ግን ሕንፍሽፍሽ ካኣትዎ ስለ ዘለዎ ደሞዙ ይቕንስዎ በጀቱ ቆራርፅዎ ኣብ ከምኡ ነገራት እዩ ዘሎ ግን ነገራት ሃዲኡ እዩ ክብል ደልየ ኤክሰለንት ሳያ ክርደልየ ነይረ ናትናኤል ናይ ብሓቂ ፅቡቕ ዝኾነ ሓበሬታን ዝርርብን ኣካይድና መቸም እቲ ከባቢና ቀልጢፉ ዝለዋወጥ ስለ ዘሎ ኣብ መወዳእታ ንተራ ህዝቢ ኣብዚ ብፍላይ ከም ናይ ሚድያ ሰባት ወይ እውን ኣብ ደገ ዘለና ሰባት እዚ ኣብ መንጎ ክልቲኡ ህዝቢ ዘሎ ሰላም ኣተኣማማኒ ክኸውን ቀፃልነት ንክህልዎ ከም ዝበልካዮ ጎረቤትካ እናተቐንዘወ ርሂብካ ክትነብር ኣይትኽእልን ኢኻ ጎረቤትካ ድማ ክትቅይር ኣይትኽእልን ኢኻ ማለት ትግራይን ኤርትራን ጎረባብቲ እዮም whether we like it or not ጎረባብቲ ኢና ምስ ጎረቤትካ እንተዘይጥዕምካ ድማ ጥዑም ድቃስ ክድቅስ ኣይትኽእልን ኢኻ ቀሲንካ ክትነብር ኣይትኽእልን ኢኻ ክትምዕብል ኣይትኽእልን ኢኻ ኩሉ እቲ ምስ ጎረቤትካ እናተባሃስካ ትገብሮ ምዕባለ ሽግርካ ምስ ጎረቤት ተፈትሕካዮ ዝቐለለ እዩ ዝኾነልካ so this is very clear still mixed signals ካብ ብየማንን ፀጋምን ሰምዐ neighborhood ምስ ጎረቤትካ ሰላም ኣገዳሲ እዩ ኣብኡ ዲቤት ኣይድልን እዩ what can we do ቶም ኣብ ደገ ዘለና ብፍላይ ኣብ ውሽጢ ዘሎ ህዝቢ እንተተጋገየ ትርዳኣሉ ኢኻ ዲኻኒ ትርዳኣሉ ኢኻ ምስ ዘሎ ፀገም ናይ ሓበሬታ ድዩ ምስ ዘሎ ዝነበረ ብዙሕ ነገራት ክትብል ትኽእል ኢኻ ኣብ ደገ ዘሎ ግን ኤሮፓ ፀቢባቶም ሓንቲ ሃገር ኤሮፓ ፀቢባቶም ብዩሮፒያን ዩኒዮን ፀቢብዎም ምስ ኣሜሪካ ኔትወርክ ኮይኖም ኔቶን ስግንጢር እናበሉ ኣብ ዝኸድሉ ዘለዉ ንሕና ግን ኣብቲ ንእሽተይ ከባቢ ተረዳዲእና ምንባር ተኸባቢርና ምንባር ይከብደና ሰወት ከን እንታይ ክትብል ትኽእል ነቲ ሰብ ብክልቲኡ ወገን ዘሎ እንታይ ክግበር ይኽእል እዚ መንፈስ እዚ ንሓዋሩ ሰራዊር ክሰድድ ኣብ መራሕቲ ጥራይ ዝሰርፍ ተኮይኑ ብፍላይ እቲ ታክቲክ ግዝያዊ ረብሓታት ናቶም እናተገራጨወ ነዚ ህዝቢ ብዙሕ ሽግር ስለ ዝፈጥሩሉ ንዑ ክንሰግር ተኮይና ብፍላይ እቲ መንእሰይ ከመይ ገይሩ ዕምቆት ዘለዎ ዝምድናን ንርሑቕ ጠሚቱ ረብሓ ንክገብር እንታይ ምክሪ መመሓላለፍ ካሉ ከም ናይ መወዳእታ ነዚ ናይ ሎሚ ኣርሲ ምዃኑ ክንውድእ ሓደ ምናልባት ካብቲ ኩናት ወፂና ሕጂ ኣብዚ ሁነታት ስለ ዘለና ብፍላይ ብወገን ናይ ትግራይ ዲያስፖራ ከምቲ ትፈልጦ ዝነበረ ኩነታት እዩ ዲያስፖራ ናይ ትግራይ ኣብ ናይ ትግራይ ፖለቲካውን ንባዕሉ ሕጂ ካብ ምስታት ኢዱ ስሒቡ ሱቕ ኢሉ ዘሎ እንታይ ኣይደኖ ክርዳእኒ ካለ ኦፍኮርስ ኣብቲ እዋን ኩናት ዝነበሮም ግምታት ዜሮ ስለ ዝኾነ ድሕሪ ሕጂ ንሕወሓት ምእማን ከምኡ ዝበሃል ነገራት ኣሎ ግን ፈቲና ፀሊና ኣብ ፖለቲካ ናይ ትግራይ ሕወሓት ቀፃሊ ውድብ ኮይኑ ክቕፅል እዩ ስለዚ እዞም ኣብ ወፃእ ዝነብሩ ምስቲ ኣብ ወፃእ ዝነብር ዘሎ ኤርትራዊ እቲ ናይ ቀደም ዝነበረ በዓል ኣበበ ረኣያን ወዲ ትኹልን ካልኦትን ዝነበሮም ርክብ ባህላዊ ድይኹን ካልእ ከምኡ ዓይነት ናብኡ ክምለስ ክንክእል ኣለና
ትግራዋይ ኮይኑ ናብ ናይ ኤርትራ ኮይኑ ናብ ናይ ትግራዋይ ናብ ናይ ተጋሩ ማሕበር ይኩን ፌስቲቫል ምኻድ ምዝርራብ ናይ ግድን ከድሊ ፈተና ጸላላ ኣብ 4 ኪሎ ዘሎ መንግስቲ ከም መንግስቱ ሃይለማርያም ጌርና ክንወስዶ ክንክእል ኣለና ከምቲ መንግስቱ ሃይለማርያም ካብ ስልጣን ንምውራድ ብሓባር ዝሰርሕና ሕጂ እውን ናይ ግዜ ጉዳይ ወይ ታሪኻዊ ግዴታ በፂሕና ኣብ ወፃእ ነብር ኩልና ተጋሩ ይኹን ኤርትራን ኣብ ሓደ ክንመጽእ ክንክእል ኣለና እዚ ነገር እዚ ናበይ እዩ ዝኸይድ ክንደይ ዋጋ ይኸፍለና ገና ኣይንሪኦን ኢና እታ ኩነታት እንድሕር ተጀሚራ ግን ብልጽግና ክነብር ክብል ኩሉ ዓይነት ወንጀላት ኣብ ኩሉ ህዝቢ ክፍጽም ሶቲ ሜይን ታርጌቱ ድማ ትግራይን ኤርትራን ብዙሕ ኣብ ካልእ ህዝቢ ብዙሕ ክስታይ የብሎም ስለዚ እዚ ገጢምና ዘሎ ታሪኻዊ ሕቶታት መልሲ ንክንምልስ ኩልና ኣብ ሓደ ክንመጽእ ክንክእል ኣለና ምዝርራብ እንድሕር ዘድሊ ኮይኑ ኮፍ ኢልካ ምዝርራብ ናይ ልብኻ ምዝርራብ ዘይሕብእ ኩሉ ነገራት ክንዘራረብ ክንክእል ኣለና ኣብ ውሽጢ ዓዲ ገርመካ ኣብ ኤርትራ ዘሎ ህዝብን ኣብ ትግራይ ዘሎ ህዝብን ሓደ ዓይነት ኣተሓሳስባ እዩ ዘለዎ በቃ ሰላም እዩ ዝደሊ ያብ ሕጂ ኩናት ክሰማዕ አይደለም ስለዚ እዚ ክንሪኦ ክንክእል ኣለና ኣብ ዝሓለፈ 3 ዓመት ፖለቲካ ናይ ኢትዮጵያ መብዛሕትኡ ዝሞተ ዝተሰውአ ትግራዋይን ኤርትራውን ኣዴታት ትግራይን ኣዴታት ኤርትራን እየን ደቂ ኣንስትዮ ኢትዮጵያ ብዙሕ 100 ሚልዮን ኣብዚ ሕጂ ሰዓት ህዝቢ ትግራይን ህዝቢ ኤርትራን ድሕር ደሚርካዮ ካብ 13 14 ሚልዮን ኣይበዝሕን ሳቶም 120 ሚልዮን ስለዚ ነዚ ክንሓስበሉ ክንክእል ኣለና ትዝመጽእ ዘሎ ሓደጋ ብሓደ ክንምክቶ ክንክእል ኣለና ይብል ጆርጆ ቴንክ ዩ መደብ እኳ ይገበርኩ ነይረ ግን ቁርብትለይ ሕቶታት ካብ ሰባት ግዜ እንተለካ ሊንክ ክበኩም ክፍትን እቶም ክትሓቱ ትኽእሉ ብፅሑፍ ተኮይኑ ብፅሑፍ ክትሓቱ ትኽእሉ ግዜ ህልወካ ዶ ቁርብትለይ ግዜ ናትናይል ሓደ 10 ደቂቃ በቃ ሓደ 10 ደቂቃ ኢልኩም ኣሎ ሊንክ ክሰደልኩም ያነ እታ ቅልጥፍ ኢልኩም ሕፅር ዝበለ ሕቶታት ተኮይና ክትሓቱ ትኽእሉ እምበራነ እኳ መደብ ኣይገበርኩ ነይረ ንሕቶታት ዝኸውን ስለዚ ሊንክ ይሰደልኩም ኣለኹ እዚ ሊንክ እዩ ቀልጢፉ ዝኣተወ ጥራይ ክሓቲ ዝኽእል ክልተ ደቂቕ ኢና ክንፅበ በዛ ሊንክ ኣትዩ ክሓትት ዝፍትን ዕድል ክወሃበዩ ኣደዋይስ ነዊሕ ግዜ ሒዘ ስለ ዘለኹ ብዙሕ ግዜ ክንወስደሉ ኣይንደልን ናብዚ እዋን እዚ ብሃይ ወገን ናይ ብሓቂ ፅቡቅ ዝኾነ ሃናፂ ዝኾነ ምሸት ኣምሲና ኣይ ቲንክ ብዙሕ ብዛዕባ ረብሓ ናይ ክልቲኡ ህዝቢ ኣገዳሲ ዝኾነ ሓበሬታ ሂብካ ኣለኻ ናትናኤል ቴንክ ዩ ቨሪ ማች ክብለካ ይደሊ ተኸታተልትና ድማ ቅድስቲ ኣርኣያ ሶሎ ሚድያ ያያት ያላ ኣብዚ ማለት እዩ ኦኬ ጎ አሄድ ቅድስቲ ኣቲ ክለኽ መስለኒ መርሓባ ጆርጅ መርሓባ ቅድስቲ ደሓን ደለኺ ተኸታተልቲ ኸይና ብዙሕ እውን ንቆራርፀካ ኢና ጆርጅ ናትናኤል ከዓ ሓውናይ ቅድስቲ ካብ ዓዲ እንግሊዝ ናቱ ሰላም ኣብቲ ናትካ ብዙሕ ግዜ ስለ ዘይትህበና ዘይትሰድድ ሊንክ ብዙሕ ኣይንረኽበካን ኢና ኩልኩም ኣብዚ ዘለኹም ኤርትራውያን ከዓ ሓዳስ ኣውፂኢሎ ናቱ ንዓ ሳብስክራይብ ግበርዋ ኢኹም ኣይትሕመቑ በቲ ተዓፀውና በቲ ተዕድል ትኸልኡና ከዓ በቲ ስለ ዝኾና ንከምዚ ተዋፊሮም ስለ ዘለዉ ናይ ብልፅግና ብፍላይ ንናቱ ብዙሕ ኣስሩሉ ስለ ዝኾኑ ሳብስክራይብ ንግበረሉ ነቲ ድህበና ናትናኤል ስደደላ ቅድስቲ ኣብኡ ከለኺ ናትናኤል ታ ሊንክ ባነግረ መንገዲ ካስረዳ ኣብዚ ሸር ክገብሩ ዝኽእሉ ኣነ እኳ ገይረየ ነቶም ካልኦት ግን ኣቦም ኢኻ ይዓፅዎ ስለ ዘለው ይዕፍንዎ ስለ ዘለው ሓደ እኳ ናቱ እኮ ሻዕብያ እዩ ዝበሃል በቲ ናቶም ኣጋላልፀ ማለት እዩ ፀገም ዘለዎ ይኮነን እንዳሓነ ኣብቲ ሕተይ ክምለስካ ይሕዘኩም ምእንትን ብዙሕ ኣብዚ ሕጂ ገልጠምጠም ንሪኦ ዘለና ማለት እዩ ገልጠምጠም ናይ ብልፅግና
اني حزب تግራይ بزي وحش كسدዎ بزي وكلنا كسدዎ لوياني كاب نتي ننوح حزب تግራይ وكيل كوينو دصنحي كاب تاريخ نخحكو بزح فتينهم يوم بلصقلنا سقاب كاب اتي ناي ማእኸላይ ሽማግለ ወካል ንኽስእን ጠፍጢፎም ጠፋጢፎም ባዕሎም ወካል ንኽገብሩሉ ንህዝቢ ትግራይ ምስ ታሪኹ ክነፅግዎ ብዙሕ ፃዕሪ ተገይርዎ ርኢናዮ ኢና ማለት እዩ ህዝቢ ትግራይ ንነዊሕ ዓመት ብታሪክ ንኽሕከኽ ንወያኔ እንድሕር ኣጥፊእና ቅድስቲ ሕፅር ኣብልሉ ምክንያቱ ነዊሕ ግዜ ዝኒያ ስለ ዘለና ትሪቶ ኸይ ኩሉ ፅቡቅ እዩ ዘሎ ግን ሕፅር ኣብልሉ أوه حجي أفتحتي دلا انتي يتدلي دلو قدامي بزيناي بتتقبرو اندا تحبلنا ناتو جن بقبو ني هزبي تقراي كتحلفولو ندلي كمالتيو انتي يقبر زخل دلو نويان اندحر حقيقاس نتاريخ تقراي محكاخ مالتي كونن ويان خنزب خميترو يلا وياني حرنت تግራይ ንብዙሕ ክትከይድ ፀንሐት እቲ ዘሕልሳታ ብግቡእ ስለምንታይ እዩ ህዝቢ ኣብዚ ማስ ሚድያ ደሎ ክገልፆ ዘይክእል ንህዝቢ ትግራይ ብዘይ ታሪክ ንምሕካኽ ማለት ድዩ ዝስራሕ ደሎ እዚ ኸ ብኸመይ ኣድረስ ክትገብሮ ትኽእል ንህዝቢ ትግራይ ወይ ንመንእሰይ ትግራይ ናቱ ከይተሓለልካ ማለት እዩ نحنا خا أبغى خلنا صبغت حتى قدستي قتلناتو I think حجكوا درجة أبتغراي التحساسبة متغير إلى زعمن أنا كله بحدا شعب بصحو عين غليني ناقن بفلاي دحرو على بريتوريا على إيرترا منجستي إيرتراويان زنورو مع ملاحقتا رئينا يولنا كاو لعلي زي تصمدو هم يسرع كم زلو نريو سلا زلنا نخلو قلتي بوغن منجستي ناي أبي اتي تسلقي ولا نافذ بتقراي أبزانا سراويت تجبر السلام وسلف الحر داريهم وهنكم سراويت كمي يجرو عدكو قديفو سلام وسلف جبر عدكو حيزو قوت يزقبو كعجرجر يزقبو وي ماكينة هيكاتل وي قوما هيكاتل وي هنصات كسبر بيتورتات كسبروا لهم كم يوم تصبين يرم ስለዚ ቶታሊ ተዕንቅፋት ኮይንና ዘሎ ህወሓት ንኸይጠፍውን ህዝቢ ትግራይ ኢሎም እዮም ዝሓስቡ ሶ ከም ናተይ ርድኢት ብፍላይ ዝፅምዶ ኣብ ልዕሊ ህዝቢ ትግራይ ብዙሕ ናይ ፖለቲካ ኣረኣያን ለውጥን ኣምፂ እዩ ስለዚ ፅቡቅ ኢና ዘለና በዚኣ ጥራሕ ንቐፅል ዝበዝሕ ትግራዋይ እውን ድሕሪ ሕጂ ምስ ኤርትራ ዝግበር ይኹን ዝኾነ ይኹን ዓይነት ኩናት ከምዘይቅበሎ እዩ ንመሰሉ ኢትዮጵያ ትግራይ ኢትዮጵያ ስለ ትርከብ ግን ንመሰሉ ካብ ምቅላስ ግን ንድሕሪት ኣይብልን እዩ እዚኣ ታመልሰይ ثانك يو ناتو أستير قتلي مرحبا جورج حونا خمي وإلكا ناتو كمي توعل أهلا مرحبا أستير يا اللو البحري ميديا ناتو أنا نات كتاختا تاليتي بزيادة أنا جورجا تاناتي حتى ناتنا إلكم تقراوي كله تقبرو دلها تعري كله تقبرو دلها مونغو إرتران تقراينسي سلامة ومن قد فتح زلو نقرات حدون تحكي أمرت زلو كناتات النام تأخا كترد تفتنو له جزاء وحود أيكونن انت خونا كم زعانا دشاغلو زلو خوي كم كال سبد حسبوسي السخاخم حد تقراوي نظام أفتي وشت تقراي أما أخل كبدي وياناي كوينوم كونفرانسات እንዳገበሩ መንእሰያት እንዳዓደሙ ደሰልጥኑን ኤርትራ ከም ዓማጺትን ከም ጆኖሳይደርን ከንክስታይን ኣፎን ከፊቶም እንዳተዛረቡ ከለው ሓደጋሲ ከም ጹላ ይኽእሉን ትግራይ ኢልካ ተኣምን ዶ ኣይተኣምንን ማለት ብዙሕ ሓደ ደረጃሲ እዚኦም ኩሎም ኣብኡ ኮይኖም ኣፎን ከፊቶም ዝዛረቡ ዘለው ኮራኹር ናይ በዓል ጻድቃን ናይ ሙልጌታ ናይቲ መኒኻ ትብሎ ድረዳንሲ
حدقا خوردو ومسي يخولو دو أي كولنتم مراحتهم بخميك حزوه يهلو الكا تحسب ترديتك؟ واه اوكي ثانك يو أنا نايفس هذا استعمل صحافة له عبيتنا تزتها يزبل درجي مجمع سلطان مسحزة هوكت عقرقر مسوات صحاب مسكرم كل تزبها الأواج أو جونيور مكابي إلا سلام وصل في مقبار إلا ميديا إلا يلونيو أنا نسا أبتقراي أبلاي قبروا ويدما تقبروا إليه منيرة نورعات حموحات الرئيس أمعو والحانت من قبروا معي نقلنا I think again زاناي رايا قد حجي سلزودوا كاب زقتيلو زلو بروغرامو توما أب مأخذ تقراي كوينهم عقرقر فترو حنفش فيس فترو بفلاي توم يوتيوبرات مالتي تنزبز حاب تقراي زلوا يوتيوبات ناي تصادقاني ምክንያቱ ካብ መንግስቲ ኢትዮጵያ ባጀቱን ደሞዝም ስለዝወሃቦ ብሙሉ ኣምራዩ ማዓት ክንደይ ዩቱበራት እዮም ኣብ ትግራይ ተፈልፊሎም ዘለዉ ሶቶም ዝበዝሑ ናይ ጻድቃን ነዚ ህውከት እዚ ከምፁ ባጀት ተዋሂቦም ገንዘብ ተዋሂቦም ዝሰርሑ ዘለዉ እዮም ኣብ ኢትዮጵያ ዩቲዩብ ክትከፍት 5 ሚልዮን 10 ሚልዮን ኖርማል ተዓቢ ጌጋ ግን ከምቲ ደጋጊመ ዝብሎ ዘለኹ እንደ ሓወሓት ሕጂ እውን ስጉምቲ ምውሳድ ዘይምኽኣሎም ዛ ናይ ራያ ሕጂ ርኢኹም ኣለኹም ትቐጻለ ስጉምቲ ተናብ ትግራይ ዕግርግር ዘብላ ዘለዋ ሚድያታት ኣብ ልዕሊአን ስጉምቲ ምውሳዲ ኣይሆም ኣብ ቀረባ እዋን ክትርእይዎ ኢኹም ካብኡ ቀፂሎም እቶም መራሕቲ ውድባት ኢና ዝብሉ ንሕወሓት ሓንሳብ ኣብ ዓፋር ኮይኖም ብሚሊተሪ ብውትድርና ኣንጻር ሕወሓት ክዋግኡ ደልዩ እንደገና ድማ ፓርቲ ክመርሑ ይደልዩ እዚኣቶም ድማ እቶም ቀፂሎም ካብ ፖለቲካ ትግራይ ክውገዱ ክስታይ ተታሒዝሎም ዘሎ እዩ ተናይ ሚድያታት I hope I've got a one, 3 way home. The how had to say the kisom malati more Bazia Gerahud Georgiana. هذا جزء أبي بنت لما تايمت عند هريلكا ويونت أبي كابس أبي بنت تحسس ما استوت عند هريلكا صلايخا نخلها كهرما كامس جمرة زعب بس قبر زلوا بدرونات جراب كل الأمحارة من البعض عبزن كل تعامت تأمحارة أم منجوز نبرو فللي كاب جزينا بجزء إذا حدا central command قبر مخالفون وكو كاب زيرو استبقى سيكونهم because they're facing a very serious هنا threat يمتصوم كبيد زخونه فتناي متصوم له سلازم متن أبي بدروناتن بخالن جيرونتا كل الزهر بازلو متأنو إتأمنقوم زلو حشوية irrelevant ناخونه كمتي because هذا جزء حدنا تسويل دمتها يكونن حيلنا يسأل أتخايو حدنا نقد جبرز جبركا أبي إيرترا مبزعت جزء حدنا تيلنا خنزارب كلنا أبي شافنا إيرترا سمينا إيرترا زلو أب كارورا زلو مس عصب زلو أي رخبني إذا رخبهم وحدي ربي خان ويون مس أب زبادو شاف زلون أب سمينا قي بحر زلون كي رخبو خليهم تسأل أيجن نتعب سمين زلون أب دو زلون بحر زهر مسل زنبرة بحر جيري شوف فصل زنبرة اتقى زانا تسأل أي سيمينيرو سلازي حدا قتال انت لك حدا نت كان كحيل زياده درغيت اذا ابز قبر زلو دما انا قوم يزبل ابن بزو حزبي حدا نت نغبريز قبر زلو عند راناتو نبزوح نتتفقات ناتو زقلات افترايو متنا بام حرمت زهرمه بتمرتات زعصوي عد زبرسه بدرونات غير سب زهرمه مطونو تقالسنا برتعي كمت مطونو نقحات نايت حزبي نقحات نايتي ثوره نقحات نايتي فانو كمود ما تحرانا ناتو من نابر تعيكمت. Now this is one درو أبزين كل تعمتري نايلنا فانو حنت كلاشين حنت برتن حيزو خيز نبره لو مي أب كمي درجة بتحيله. This is a very very important development أبتي كن ريو خلنا. تابع قتيل كاجن أبزي جزيرة حدا كابتي ني أبي أدميو كعصر زخل بزيك على العالم إيرترا قد دايك خو. نسونا بإيرترا قلت زخونه معلت كويناتي وزلو every day وين every man is نبلد حق كاب ورحن ورحي بمنقد بوليتيكانيا تاتو جنرالاتو ناقبره اسكاسانا كويناتي تقبر زول إيرترا توتال إغنور جيراتو لا but the day إيرترا من اسقاسات كتقبر انت جميرا إذا كارتان ريو زلنا دايما دايلي تطوبي لي زلغو إيرترا تقراي أمحارا سلس يزي aligned ندحر خوينو and seriously صمدن دحر جيرو أمخا السودان እቲ ወገን ሱዳን ድማ ፉሊ ምስኦም እዩ ዘሎ ስለዚ ንኣብስ ክሳዕ ክንደይ ከቢድ ክኸውን ይኽእል እዚ ነገር እዚ ንክበፅሕ ከብ ወገን ኤርትራ እንታይ
كقاطم يخلالو تبل بوغن تግራይ እንታይ كقاطم ክኸላሎ بوغن ኣምሓራ እንታይ كقاطم ክኸላሎ እቲ ዘሎ ኩነታት ናብ ሲሪየስ ነገራት ከይዱ ነቲ ከባቢ ነቲ ዞባ ከብርስ ደል ዘሎ መትእ ክግበረሉ ዝኽእል እንታይ ክፍጠር እንታይ ኮንዲሽንስ ምዝህልዩ ናብ ከምዚ ክብፅሕ ዝኽእል ትብል 00 ኣብይ ናይዞም ዝጠቀስካዮም ኩሎም ፀላኢ እቲ ኣነ መራሕቲ ሕወሓት ውን ደንግዮም ዘብለኒ ዘሎ ሲ ባዕሉ ዕድላት ከፊት እዩ ከም ናተይ ሕጂ ፅምዶ ወላ ኣብቲ ኣብ ክልቲኡ ህዝብታት ዘሎ ርክብ ዘመሓይሽ ኣብ ዶባ ትግራይን ኤርትራን ብዙሕ ነገራት ኢና ኣብዚ ሓለፍ ብፍላይ ኣብዛ 2025 ብዙሕ ነገር ተሰሪሑ ናተይ ድሌት ዝፅምዶ እዚ ብመንግስታት ደረጃ ተላዒሉ ተበጊሱ እቶም መንግስታት ንባዕሎም ነቲ ፀላኢ ኤርትራ ኦልሬዲ ዓቕሚ ስኢኑ እምበር ንኤርትራ ንምውራር ድሕሪት ኣይንበለ ኤርትራ ከም ተወረረት ጌርና ኢና ንሕና ክንወስዶ ዘለና ዓቕሚ ስለ ዘይብሉ በቶም ክዛረቡ ዝኽእሉ ዓያሹ ገይሩ እንታይ ይዛረብ ኣሎ ንሪኦ ኣለና ናተይ ድሌት ከምዚ ዝበልካ እዩ ኣነ ወልሓንቲ ሕብእ ዘብልዎ ነገር የለን ድሕሪ ሕጂ ርክብ ናይ ትግራይ ናይ ሕወሓትን ብፍላይ ታክቲካል ዝበሃል ነገር ጠጠው ክብል ክኽእል ኣለዎ ንዘለኣለም ስትራቴጂካዊ ዝኾነ ርክብ ክህልወና ከምኡ ኣነ ዝምነ ምክንያቱ ዝሓለፈ 27 ዓመት ሙሉእ ብፍላይ እቶም ናትና መራሕቲ ሕወሓት መቃልሶም ሕዋቶም ረሲዖም ምስ በዓል ኣባዱላን ምስ በዓል ኣዲሱ ለገሰን ገጢሞም እንታይ ውርደት ኣምፂኦምና ንሪኦ ኣለና እዚ ንዓና ነተጋሩ ብፍላይ ዓብ ትምህርቲ እዩ ስለዚ ናተይ ድሌት ንሱ እዩ ናብ ኤርትራ ነገራት እንድሕር ጀሚሩ ጥራሕ ድዩ ናይ ኣብይ ተርኒንግ ፖይንት ክመፅእ ዝኽእል እሱ ጥራሕ ኣይመስለንን እዩ ከምዚ ቀዲምና ዝበልናዮ ናይ ፋኖን ናይ ሕወሓትን ሓድነት እንተዝመፅእ ነይሩ ስፔሻሊ ብሚሊተሪ እንተዝመፅእ ነይሩ ኣበይ ክሳብ ሕጂስ ዕድመ ይመሃለዎን ድሕሪ ንሱ ድሕሪ ውዕል ፕሪቶርያ ምስ ሕወሓት ወጊኑ ምስ ፋኖ ወጊኑ ንሻዕብያ ከጥፍእ ሕልሚ እንድሕር ነይርዎ ኮይኑ ሕወሓት ድማ ምስ ፋኖን ምስ ሻዕብያን ገጢሙ ንዑ ከጥፍእ ጥራሕ እዩ ዘለዎ ኣነ መራሒ ናይ ትግራይ እንተዝኾን ከምኡ እየ ክገብር ነይረ እቶም ናትና መራሕቲ ኣብ ከሚስታት እንታይ ፀገማቶም ኣይርዳእንን እዩ ትመይን ናብ ኤርትራ ጥራሕ እንድሕር ተኪሱ maybe ክኸውን ይኽእል እዩ መጥፊቱ ከም ዝኾነ ትፈልጥ እዩ I don't think so ናብ ኤርትራ ድማ ዝትኩስ ኣይመስለንን ምክንያቱ ደደይ ምስ ኤርትራ ኩናት ዝጀመረሉ ነገራት ተወዲእ ማለት እዩ ተወዲእ ፕራክቲካሊ ቶም ሚሊተሪ መራሕቲ ናይ ኢትዮጵያ ሕጂ ዘለዉ ጀነራላት ብምሉኦም ምስ ኤርትራ ክዋግኡ ይደልዩ ኣብቲ እዋን ኩናት ዝዛረብዎ ዝነበሩ ዘረባ እዩ መን እዩ ቄንደል ቲዩብ ዝበሃል ዝሰርሖ ፕሮግራም እሱ ሂስቶሪካል ፕሮግራም ኣብኡ መፅኦም ዝዛረቡ ዝነበሩ ጀነራላት ናይ ልቦም እዮም ኣብቲ እዋን ኩናት ምስ ሻዕብያ እንድሕር ተዋጊእና መጨረሻና እዩ ፈጣሪ ምሳኹም ኣይዋግአና ዝብሉ ጀነራላት ናይ ኢትዮጵያ ነይሮም እዮም ስለዚ እቲ ናይ ኤርትራ ድበልካዮ ናብ ኤርትራ ክስታይ እንድሕር ኣቢሉ ንሱ እዩ ክኸውን ዝብል እየ ግን ሕወሓት እውን ዕድል ኣለዎ ናይ ግድን መንግስቲ ኤርትራ ክክሰሰሉ ብዝኽእል ወይ ክስታይ ብዘብለሉ ኣብ ናይ ፖለቲካ ኢትዮጵያ ክሳተፉን የብሉን ብድሕሪት ኮይኑ ድላዩ ክገብር ይኽእል ንምሳሌ ሎጂስቲክ መራሕቲ ሕወሓት ኣብዚ ሕጂ ሰዓት ብኢትዮጵያ ክእትውዎ ዝኽእሉ ወልሓንቲ ነገር የለን ስለዚ ሓደ ናይ ሎጂስቲክ ዕንቅፋቶም በዚ ሕጂ ተፈጢሩ ዘሎ ርክብ ምስ መንግስቲ ኤርትራ ተፈቲሑሎ ማለት እዩ ተወዲኡ ካብዚ ንላዕሊ የለን ግን ናተይ ድሌት ግን ንሱ እዩ ወላ እዚ ሕጂ ንሕና ፅምዶ ኢና ንሰርሓሉ ዘለና ናብ ሚሊተሪ ፅምዶ ተቐይሩ ኣብ ኢትዮጵያ መንግስቲ ክቕየር ክኽእል ድልውነትና እንዲሁ ማእከል ስዕበትናትና ዕዮ ክብልና እንዲሁ ዕዮ ኩልንትና ወትሩ ኣተጠንቀቕ ወትሩ ኣተዳሎ ዓዳም ተጎስጊስካስ ማስሪቃሳሎ ወትሩ ድልዋት ሓደ መስርዕ ኮይና ሰጊርናዮ እምበር ኩምራ ፀገማትና ወትሩ ለናገስካ
تمالن لومن تمالن الوادينا عقبن قالن تمالن لومن تمالن الوادينا عقبن قالن أبسناتنا قطري أبسناتنا منبار دهر حساب نسال بقرينا التقبار تمالن لومن تمالن الوادينا عقبن قالن تمالن لومن تمالن الوادينا عقبن قالن وتر لنا كسكاس كبرتاتنا منغاس نقرنا زدلي بدلو تتنا زيات دالويو زيات دالويو تمالن لومن تمالن الوادينا عقبن قالن تمالن لومن تمالن الوادينا عقبن قالن تمالن لومن صباح وانت الخونه زدال زي جنبه يبنا ززانه تمالن لومن تمالن الوادينا عقبن قالن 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 تمالن لومن تمالن